በገና ሓንቲ ካብቶም ሃገርና ትውንኖም ጥንታውያን መሳርሒ ሙዚቃ ኮይና፣ ብደረጃ ዓለም እውን ዝጠንተወት መሳርሒ ሙዚቃ እናተባህለት እያ ትግለጽ። መሰታ ደቂ ሰባት ብምባል ዝገልጽዋ እውን ኣለዉ። ኣብ ሃገርና ኩሉ ካብ ህጻንነቱ ጀሚሩ ዝርእያ መሳርሒት ሙዚቃ እያ። ወዲ ሰብን ዜማን መኻይዲ እዮም። ሓጎስን ሓዘንን ክልቲኦም ነናቶም ዜማ ወጺዎም እዩ። ነዚ መሰኒ ዝኾኑ መሳርሒታት ከኣ ተማሂዞም። እታ ቀዳመይቲ ምህዞ እምበኣር፣ እዛ ኣብ ሃገርና ናይ ነዊሕ ዓመታት ታሪኽ ዘለዋ በገና እያ። ኣብ ዝተፈላለዩ መርበብ ሓበሬታ ዓለምና ኣቲኻ ብዛዕባ እዛ መሳርሒ ሙዚቃ እንተሓቲትካ፣ ብዙሕ ሓበሬታ እዩ ዘሎ። እቲ ዝዓበየ ሓበሬታ ኸኣ፣ መበቆል ኩሉ መሳርሒ ሙዚቃ ዓለምና ምዃና ዝገልጽ እዩ። በገና ክንብል ከለና ብዛዕባ ሓንቲ ናይ መጀመርያ ወይ ድማ ጥንታዊት መሳርሒት ዜማ ዝኾንና ኢና ንዛረብ ማለት እዩ። በገናስ መሰረት ወይ ድማ ኣደ ናይ ኩለን ናይ ሕጂ ዘለዋ ኢንስትሩመንት ከዓ ክንብላ ንኽእል ማለት እዩ። ብዙሕ ሃብቲ፣ ብዙሕ ዜማታት ከተስምዕ ትኽእል፣ ብዙሕ ምሳሌታት ከዓ ዘለዋ እያ ማለት እዩ። ቅድሚ ኩሉ ዝኾነ ዓይነት መሳርሒ ሙዚቃ ቅድሚ ኩሉስ በገና እያ ነይራ። ምክንያቱ ኣብ ኣዳም መጀመርታ ምስ ተፈጥረ ዝፃወተሉ ዝነበረ መፃወቲ ወይ ከዓ ዝሃርሞ ዝነበረስ በገና እያ። እስቲ ቀዳመይቲ ጥንታዊት ስለ ዝኾነት ፍልይ የብላ ካብ ካልእ። ብሕጽር ዝበለ በገና እንድሕር ተራእየልና ኣደ ኩለን መሳርሒ ሙዚቃ ናይ ዓለም እያ፣ ናይ ዓለም ማለት እዩ። ስለዚ ብዛዕባ በገና ወላ ሓደ እዚ ኢልካ ክግለጽ ዝኽእል ኣይኮነን ማለት እዩ። መሰረት ኩሉ ነገር እያ። ኣብ ሃገርና ትዝውተር እኳ እንተኾነት፣ ምስ ካልኦት መሳርሒ ሙዚቃ ዓለምና ተወሃሂዳ ክስርሓላ ካብ ዝጅምር ግን ብዙሕ ኣይገበረትን። ኣብ መንፈሳውን ሃይማኖታውን ጉዳያት ጥራያ ተሓጺራ ነይራ። ሕጂ ግን ኣብ ዝተፈላለዩ ዜማታት ሃገርና እጃማ ተበርክት ኣላ። ካብ በገና ዝወጽእ ዜማ ህድእ ዝበለ ስለ ዝኾነ፣ ዝያዳ ኣብ ሳውንድ ትራክ ማለት መዐጀቢ ባህላዊ ፊልምታት ሃገርና ይጥቀሙላ ኣለዉ። ቦታኣ እንተተፈሊጡ እውን ዝኾነ ዓይነት ዜማ ከተውጽእ ትኽእል መሳርሒ ሙዚቃ ስለ ዝኾነት፣ ኣብ ደርፍታት ሃገርና ልዑል ኣበርክቶ ከም ዝህልዋ ዘጠራጥር የብሉን። ካልእ ናታ ጣዕሚ ወይ ከዓ እቲ ህርመት ክትኣቱ ከለኻ፣ መቸም ዝኾነ መሳርሒ ሙዚቃ ወይ መሳርሒ ዜማ ክትሃርሞ ከለኻ፣ ገለ ንኣስተንትኖ፣ ማለት ገለ ዝፈጥረልካ ስምዒት ክህልወካ ክኽእል ኣለዎ። በገና ክትሃርማ፣ ድምፂ ናይ በገና ክህረም ከሎ ናብ ውሽጥኻ እዩ ዝኣቱ። ክልተ ዓይነት ድምፂ እንዲ ዘሎ፣ እቲ ሓደ ድምፂ ብርእስኻ ጥራይ ዝሰምዖ ድምፂ ኣሎ። ማለት፣ ከምዚ፣ ዋላ፣ ከም ጸናጽል ዓይነት እንድሕር ተሪእና ሕጂ፣ ጸናጽል ሕጂ ርእስኻ እዩ ደናውጸካ። ጺልጺል ስለ ዝኾን ናብ ርእስኻ እዩ ዝስምዓ ማለት እዩ። በገና ግን ክትሃርሞ ከለኻ ድር፣ ድር። እዚ ዓይነት ድምፂ ናበይ? ኣብ ልብኻ እዩ ዝስምዓካ፣ ኣብ ከብድኻ እዩ። ሕጂ እንታይ እዩ እዚ ከዓ ድገብረካ? ነቲ ደሊኻ ዘለኻ ኣስተንትኖ ወይ ከዓ በቃ ንክትሓስብ ድዩ፣ ድኾነ እስኻ በቃ ሪላክስ ንክትከውን ብውሽጥኻ፣ በቲ መንፈሳዊ ኹን በቲ ዝኾነ ነገር ማለት እዩ። እስኻ ደሊኻዮ ዘለኻ ዓላማ ንክትዛነ እንዲ ሙሉእ ሙሉእ ኣዛንያ ካብ ጭንቀት ኣውፂኣ ናብ ሓደ፣ ማለት ናብቲ ስሩዕ ዝኾነ ህይወትካ ከተማእዝነካ ሙሉእ ዓቕሚ ኣለዋ ማለት እዩ። ንጥቕሚ ናይዛ ባህላዊ መሳርሒ ሙዚቃ ዝተረድኡ ግዱሳት ብዘበገስዎ ሓሳብ ድሮ ናይ በገና ትምህርቲ ጀሚሩ ኣሎ። ተምሃሮ ቀዳማይ ክፍሊ ናይዛ መሳርሒ ሙዚቃ እውን ኣብ ምምራቕ ይርከቡ። ስለ ዝኾነ ኣብቲ መመረቕታ ተረኺብና ነዛ መሳርሒ ሙዚቃ ክመሃርዋ ዝደረኾም እንታይ ምዃኑ ሓቲትናዮም ነይርና። ብዙሕ ምኽንያት እዩ ዘለኒ። ቀዳማይ፣ ስለ ዝፈትዋ እቲ ድሌት እያ። ካልኣይ ከዓ ከም ኣቦታት ከም ዝብሎ ማለት እዩ፣ በገና መንፈስ ሰብ ትህድእ እያ፣ ንሕዙን ልቢ ተጸናንዕ እያ። ኣነ ከዓ፣ ልበይ ክጸናንዓ በዝሕ ኢለ ማለት እዩ። ብሓቂ ኣነ በገና እዚኣ ምስ ጀመርኩ ብዙሕ ነገር እየ ደስ ዘብለኒ ኣብ ህይወተይ ማለት እዩ። ሓደ ካብኡ እንተሎ መጀመርያ በገና ክመሃር ኢለ ዝጀመርኩሉ ነገር እቲ ዕላማ እንታይ እዩ? በገና ስኒ እቲ ጣዕማ ጥራይ ዝሰምዖ ነይረ ቀደም። ከመይ ትህረም፣ እንታይ ትህረም፣ ዋላ ሓንቲ ሓፈሻዊ ፍልጠት ናታስ ኣይነበረኒ ማለት እዩ። ድሓር ግን እቲ ዜማ ናታ ድምፂ ምስ ሰማዕኩ ንክመሃራ ብሂገ ማለት እዩ። ኣብኡ ምስ ኣተውካ እቲ ናታ ውሽጣዊ ምስጢር ምስ ፈለጥኮ ናይታ በገና ብጣዕሚ ብዙሕ ነገር ዘገርም ነገር ኣለዎ ማለት እዩ። በገና ሰላማዊት መሳርሒ ሙዚቃ እናተባህለት እያ ትጽዋዕ። ኣብ ታሪኽ ዓለምና ብዙሓት ሕሙማት ድምጻ ሰሚዖም ከም ዝተፈወሱ እዩ ዝንገር። ጸቕጥን ጭንቀትን ዝተሰምዖ ሰብ ክኢላ በገና ዝጽዋዓሉ ግዜ ነይሩ እዩ። ኣብ ሃገረ እስራኤልን ኣብ ስልጣነ ግብጽን ኣዝያ ዝውትርቲ ምንባራ እውን መዛግብቲ ታሪኽ ይሕብሩ። ሳኦል ክጭነቕ ከሎ ዘማራይ ዳዊት በገና ክሃርመሉ ምስ ጀመረ፣ ብኡ ንብኡ ኸኣ ካብ ጭንቀቱ ይፍወስ ከም ዝነበረ ዝበዝሐ ህዝቢ ዓለምና ዝደጋግሞ ታሪኽ እዩ። እዚ ኸኣ ማዕረ ክንደይ ናብ ውሽጢ ሰባት ናይ ምእታው ተኽእሎ ከም ዘለዋ ዘረድእ እዩ። በገና እንድሕር ሒዝካ ከምዚ ምሻሎ ንሓደ ወዲ ሰብ ዓርኪ፣ ሓዊ፣ ሓፍቲ ደድልዮ ምሻሎ፣ በገና ከዓኒ በገና ንባዕላ ተሒዝካያ ዓርክኻ እያ፣ ሓፍትኻ እያ፣ ሓውኻ እያ፣ በይንኻ ኣብ ድኾንካሉ ድማ መጸናንዒትካ እያ ማለት እዩ። ተረዲእካ ኣለኻ? ሕጂ ብሓፈሻ በገና እንድሕር ክርዳእ ኮይነስ ኣነ ክገልጸልካ እንድሕር ኮይነ፣ በገና ፈዋሲት እያ ክብለካ ክእል፣ መጸናንዒት እያ ክብለካ ክእል። በይነይ ኣብ ዝኾንኩሉ ድማ መገላገሊት ብሕትውናይ ክትከውን ትኽእል እያ ክብለካ ይፈቱ ማለት እዩ። በቲ ህድእ ዝበለ ዜማኣ ንሓደ ኣብ ዘይንቡር ኩነታት ዘሎ ሰብ ናብ ንቡር ኩነታት ክመልስ ዝኽእል ድምፂ ኣውታር ኣለዋ። ብሓፈሻ ህድእ ዝበለ ዜማ ምስ መንፈስ ደቂ ሰባት ተራኺቡ ሰላም ዝህብ እኳ እንተኾነ፣ ብፍሉይ ተመዝጊቡ ዘሎ ግን ናይ በገና እዩ። እዚ ኸኣ ኣብ በገና ነፍሲ ወከፍ ኣውታር በብሓደ ስለ ዝስማዕ እዩ። ሓደ ምስ ሓደ ኖታ ተደሪቡ ዝርብሸሉ ኣጋጣሚ የልቦን። ኣብዘን ውሽጢ 4 ወርሒ ስኒ ብጣዕሚ ብዙሕ ለውጢ ርእየ ማለት እዩ። ኣነ በዛ ነብሰይ ማለት እዩ። ዋላ ሓንቲ ኣንፈት ናይ በገና ኣፍልጦ ኣይነበረንን። ኣብዘን ውሽጢ 4 ወርሒ ግን ሓደ እቲ ናይ ኢድ ምፍታሕ፣ እቲ ዜማ ቅኒት ምእታው ቁሩብ ከማን ክኢለ ማለት እዩ። እንጂ ብጣዕሚ ዓቢ ለውጢ ኣለዎ ማለት እዩ። ኣብዚ ናይ ትምህርቲ በገና ምስ ኣተኹ፣ ብደገፍ ናይ መምህርና፣ ጽቡቕ ለውጢ ኣርእየ ማለት እዩ። ጽቡቕ ክስታይ ክገብር ጀሚረ። መዛሙር በታ ዓቕመይ ክፈታትን ክሃርም ጀሚረ። እዚ ሕጂ ቅድሚ ትምህርቲ በገና ምጅማር ኢደይ ነበረኒ ነገር እዩ ማለት እዩ። ካልኣይ ከዓኒ ድምፂ ሰሚዐ፣ ቶናሊቲ ናይ ሓንቲ ስልኪ ሰሚዐ፣ ከለሊ ጀሚረ። እዝን ካልእን ክስታይ ገይረ ማለት እዩ። ክሕዝ ክኢለ ወሲደ ማለት እዩ። በገና ምስ ክራር ብዙሕ ምምስሳል ኣለዋ። ክልቲአን ሓደ ዓይነት ኣውታር እዩ ዘለወን። ከከም ድሌት ሃረምቲ ካብ 5 ክሳብ 10 ይበጽሕ። ካብ ሃገርና ወጻኢ ኣብ ከም በዓል ግብጺ፣ ግሪክ፣ ሩስያን ካልኦት ሃገራት ዓለምናን ክሳብ 46 ኣውታር ዘለዎ በገና ዝስራሕ ከም ዝኾነ እዮም ግን ክኢላታት ናይ በገና ዝገልጹ። ኩለን መሳርሒ ሙዚቃ ካብ በገና እንተኾይኑ መበገሲአን ናብ በገና ዝቐረበት ከኣ ክራር እያ። እወ፣ እዚኣ ሕጂ ካብ ክራር ጓል በገና እያ። ክራር ማለት እዩ። እዚ ሕጂ ንኣብነት ክራር ብፍሉይነታ ብዙሕ ፍልልይ ኣለዋ። ካብ ኣተሃራርማ ክንጅምር ንኽእል ኢና ማለት እዩ። ኣተሃራርማ ናይ ክራር ብኢድካ እዩ ድህረም። ኤጌን ከኣ ብኢድካ ክትሃርሞ ከለኻ ከኣ ኣርባዕተ ኣተሃራርማ ኣሎ። ኣርባዕተ ዓይነት ኣተሃራርማ ኣሎ ኣብ ናይ ክራር ማለት እዩ። እዚ ዓይነት ኣተሃራርማ ኣብ በገና የለን። በገና ብኢድ እያ ትህረም። ብኢድ ክብለካ ከለኹስ በጻብዕትኻ ማለት እዩ። በጻብዕቲ ብጸጋማይ ኢድካ ጌርካ በጻብዕትኻ ትህረም ማለት እዩ። ካልእ ከዓኒ ኣብቲ ስትራክቸራ ኣቃውማኣ ከዓኒ፣ ካብ ካልኦት መሳርሒታት ይፈልያ። ኣብቲ ሜጀራ ገለ መለ ገለ እንድሕር ኬድካ ግን ደሓን እዩ፣ ብዙሕ ድፈሊ ነገር የብላን። እቲ ኣብ ካልእ መሳርሒታት ተቃንዮ ቅኒትን ኣብ በገና ተቃንዮ ቅኒትን ሓደ ዓይነት እዩ ክብለካ ይፈቱ ማለት እዩ። ኣብ ስልኪ ወይ ከዓ ኣብዚ ኣውታር እዚ ማለት እዩ። ንኣብነት በገና ብሰለስተ ኣውታር እያ ትስራሕ። መጀመርታ ብጅማት፣ ረጒድ ጅማት ማለት እዩ። ካልኣይ ብጎማ፣ ንኣብነት እዚ ሕጂ ጎማ እዩ። ሳልሳይ ከዓ ብቆርበት ትስራሕ በገና። ኣብ ናይ ክራር እንድሕር ተራእሊናዮ ግን ስልኪ እዩ እቲ ሓፂን። ስልኪ ብስልኩ ወይ ዝተፈላለየ ስልክታት ኣሎ። ንኣብነት ናይ ፍሬኖ ኣሎ፣ ናይ ሞቶ ኣሎ፣ ዝተፈላለየ ዓይነት ስልኪ እዩ እቲ ሓፂን ግን ስፔሻል ማለት እዩ። ኣብዚ ግን ጎማ እዩ። ሕጂ እቲ ፍሉይነት ካብዚ ይጅምር። ከምዚ ዓንተ ወይ ደበልኩኻ ድምፂ ናይ ስልኪ ናይ ክራር እንድሕር ተኾይኑ ጢን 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 እዩ ድብል። ኣብዚ ኢኻ ትሰምዖ። ዝጢንጢን እዚ። በገና ግን ብር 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 ስለ ዝብል ኣብዚ ልብኻ እዩ። ዋላ ሙሉእ መዓልቲ ሰሚዕካ ውዒልካ ሓዲርካ ውዒልካ ሓዲርካ ከማን ዋላ ሓደ ማለት ክትመንዎ ኣይትኽእልን ኢኻ ንበገና። መሳርሒ ሙዚቃ ክትለማመድ እንተደሊኻ እታ ዝቐለለት በገና እያ እንተተባህለ ምግናን ኣይኮነን። ምኽንያቱ ቁሩብ ኣንፈት ዝህበካ እንተረኺብካ ጻዕሪ ሓዊስካ ባዕልኻ ክተማዕብላ ትኽእል። ብዘይካዚ በገና ዝኽእል ሰብ ካልኦት መሳርሒ ሙዚቃ ብቐሊሉ ክኽእል ከም ዝኽእል እዩ መምህር በገና ዝዛረብ። እዚ ብግዜ እንድሕር ክንልክዖ ተኾይና ሓደ ሰብ በገና ጽፉፍ ዝሃርም ሰብ ማለት እዩ። ሻምቢቆ ንኽሃርም ወርሒ ትገብረሉ፣ ጽፉፍ ድሃርም ማለት እዩ። ጊታር ንኽሃርም ኣርባዕተ ወርሒ ትወስደሉ። ጊታር፣ ኦርጋን ንኽሃርም ክልተ ወርሒ ንኽኽእል ማለት እዩ። ብጽፉፍ በገና ድሃርም ሰብ እየ ዝዛረብ ዘለኹ ሕጂ፣ ዝተምሃረ በገና። ተወሳኺ በዓል ሳክስ ከኣ ክሳብ ሰለስተ ወርሒ ድወስደሉ ኣሎ፣ ብሊሚት ግዜ ክንወስደሉ ከለና ማለት እዩ። በገና ድሃርም ሰብ እንድሕር ተኾይኑ ዝኾነ መሳርሒ ሙዚቃ ክጸግሞ ኣይክእልን እዩ። እንታይ ስለ ዝኾነ እንድሕር ተዳ ኢልና ኣብዚ ክሃርም ከሎ ሰለስተ ዓይነት ስራሕ እዩ ዝሰርሕ። መጀመርታ ኣጻብዕቱ ኣሎ፣ ኣንቀሳቓሲ ኣጻብዕቱ ኣሎ። ካልኣይ እቲ ኣጻብዕቱ ከንቀሳቕሰሎ ቅኒት ናይዛ ቅኒት እዚኣ ንበይና ንበይና እዩ ዝሰምዓ። ኣብ ክራር ተኾይኑ ኩሉ እዩ ዝስማዕ ወይ ኣብ ዝተፈላለዩ መሳርሒ ሙዚቃ ከም ናይ ምድርራብ ባህሪ ስለ ዘሎ ማለት እዩ። ኣብዚኣ ግን ንበይና ስለ ዝሰምዓ ነዛ ድምፂ እዚኣ ንበይና ኣጽኒዕዋ ኣሎ። ነዚኣ ንበይና፣ ነዚኣ ንበይና ብሲንግል ስለ ድሃርመ ነተን ኣብኣ ዘለዋ ኣውታር ኣብ ኦርጋን ክሃርም ከሎ ሽዑ እተን ቅኒት መጀመርታ እዚኣ ጥራይ ኢኻ ተድልዮ ወይ ከተርእዮ ዘለካ። እዚኣ ቁፅሪ 1፣ ቁፅሪ 2፣ ቁፅሪ 3፣ ቁፅሪ 4፣ ቁፅሪ 5 ኢልካ እንድሕር ነታ ናይ ኦርጋን ዘላ ወይ ናይ ጊታር ዘላ እንድሕር ተሪኢኻዮ እተን ስልኪ ወዲኡ ኣሎ ሽዑ። በገና ብዙሕ ምዕባለታት ተርኢ ዘላ መሳርሒት ሙዚቃ እያ። ኮፍ ኢልካ ዝህረም፣ ኣብ ኢድካ ሒዝካ ዝህረም፣ ኣቐሚጥካ ዝህረምን ካልእ ዝተፈላለየ ዓይነት ቅርጽታት ዘለዎ በገናን እዩ ዝመጽእ ዘሎ። ልክዕ ከም ጊታር እውን ቤዝ በገና ተኣታትዩ ኣሎ። እዚ ኸኣ ነቲ ብዙሕ ዓመታት ዘገም ትብሎ ዝነበረት ትንሳኤ ዝኸውን ምዕባለ እዩ። ብዙሓት ዓይነት በገናታት እየን ዘለዋ። ካብኡ ሕጂ ናትና ናባና ድመጻ እንድሕር ተዳእሊና ንእሽተይን ዓባይን በገና ኢልና ንኸፍለን። ክልተ ዓይነት በገና እየን ዘለዋና ማለት እዩ። ንኣብነት ስፔሻል ብሃገርና፣ ኣብ ሃገርና ሕጂ በገና ክልተ ዓይነት እየን። እሰን ከኣ እታ ሓንቲ ንእሽተይ በገና ወይ ከኣ መሰንቆ ንብላ ማለት እዩ። ንእሽተይ በገና ወይ ከኣ መሰንቆ። እዛ በቃ እዘን ሰለስተ ናብዚ ዘለዋ ማለት እዩ። እታ ሓንቲ ከኣ ዓባይ በገና ወይ ከኣ 10 ኣውታር ዘለዋ፣ ሓሙሽተ ኣባና ዘለዋ ማለት እዩ። ሓሙሽተ፣ ሽዱሽተ፣ ሸውዓተ፣ 10፣ እዘን ኣርባዕተ ጥራይ እየን ዘለዋና ኣብ ሃገርና። እዘን 10 ኣለዋና፣ ካልእ የብልናን። ማስ ኣይንጥቀመሉ ኢና ማለት እዩ። ካልእ እዚ 24፣ 14 ክሳብ 42 ዝብል ሕጂ መብዛሕትኡ ኣብ ኤስያ እዮም ዝጥቀምሉ። ካልእ ጽባቐ ናይ በገና ዝኾነ ሰብ ክሰርሓ ዝኽእል ምዃና እዩ። ብተፈጥሮኣዊ ነገራት ጥራይ ክትስራሕ ስለ ትኽእል፣ ኣብ ዝኾነ ቦታ ኣላ ተበልናያ ምግናን ኣይከውንን። ጣውላ ወይ ኣብ ጥቓና ብዝረኸብናዮ ዝኾነ ገረብ፣ ቆርበትን ሓምሓምን በዚኦም ጌርካ በገና ምስራሕ ይከኣል እዩ። ስለዚ እቶም ክንገዝእ ንኽእል ገዚእና፣ እቶም ክንሰርሕ ንኽእል ከኣ ሰሪሕና ጥቕምታታ ክንጥቀመሉ ንላቦ። ብተፈጥሮኣዊ ነገር እያ ተሰሪሓ። እዚ ክብለካ ከለኹስ ብዕንጨይቲ፣ እዚ እውን ካብ ቆርበት ናይ ጅማት ገለ መለ ገለ እዩ ዝስራሕ። እዚ እታ እውን ቆርበት እዩ። እዚ በዚ ዘሎ እውን ጣውላ እዩ፣ ካብ ዕንጨይቲ መሳሊ ዝተሰርሐ ማለት እዩ። ኣብዚ እውን መቃኒ ኣለዋ። እዚ ሓፂን ኮይኑ እምበር ጣውላ ኣሎ መቃኒ ማለት እዩ። ከምዚ ንእሸይ ክስታይ ጣውላ ዝመስል መቃኒ ኣለዋ። እቲ ናታ ኣሰራርሓ ኩሉ ካብ ተፈጥሮኣዊ ዝመፅእ እዩ። ንኣብነት ጣውላ፣ ሓምሓም ክኸውን ይኽእል፣ ጅማት፣ ቆርበት ዝመፅእ እዩ ማለት እዩ። ካልእ ዝመፅእ ስልኪ ወይ ገለ ዝሕወስ ነገር የብላን ማለት እዩ። ነዛ መሳርሒት ሙዚቃ ካብ ዝተፈላለየ ሃገራት መጺኦም ክመሃርዋ ጀሚሮም ኣለዉ። ምኽንያቱ ኣብ ጥዕናን ሰላም ህይወትናን ልዑል ኣስተዋጽኦ ዘለዋ ስለ ዝኾነት። እዚ ቤት ትምህርቲ ናይ በገና ንኹሉ ሰብ ክፉት እዩ። ኩሉ ጥቕሚ በገና ዝተረድአን ድሌት ዘለዎን መጺኡ ክመሃር ከም ዝኽእል እዮም መምሃራን ንኹሉ ሰብ ጸዊዖም ዘለዉ። ክሳብ 100 ሰባት ኣመሪቐ ኣለኹ ማለት እዩ። ብበገና ጥራይ ኣብ ዝተፈላለየ ቦታ ኣመሪቐ ኣለኹ። ዋላ ካብ ደገ ድወፁ እውን ካብ ስዊዘርላንድ፣ ግን ካብ ኣሜሪካ ዝተምሃሩ እውን ኣለዉ። እቲ ድደሊ ሰብ ካብ ኣብ ገዝኡ ፎርሞ ኮይና ካብ ዝሪኣሲ ኣውሪዱ ክሃርማ ምእንታ ናብዚ ተራሒሉ ዘሎ ዓቢ ዕድል ክመጽእ ይላቦ ማለት እዩ። ኣብኡ መጺኡ ከዓኒ ብግቡእ እቲ ብሎ ትምህርቲ ወሲዱ በገንኡ ክሃርም፣ ካብ ፎርማስ ኣብ ነብሱ ክስታይ ገይሩ ዓርኩ ክገብራ፣ መሓዝኡ ክገብራ ምደለኹ ማለት እዩ። ኩሉ ሰብ ክመሃር ኣለዎ። በቃ እንታይ እሞ፣ ነዚኣ ተተማሂርካሲ፣ ኩለን እተን መሳርሒታት ካብዚኣ ዝወጻ ስለ ዝኾናስ፣ ነዚኣ ተተማሂርካስ፣ ዋላ እቲ ኦርጋን ምምሃር እውን ኣየድልየንን እዩ ማለት እዩ። እቲ ከመሓላልፎ ዝኽእልሲ መንግስቲ ወይ ድማ ብዓብዩ ህዝቢ ማለት እዩ፣ ዓቢ ኣቃልቦ ሂቡስ ንምዕቃባ፣ ንምፍላጣስ ባይታ ክሳይ ክገብር ማለት እዩ። ኣብ ጥንታዊ ብራናታት ተሪእና በገና ትጥቀስ እያ። ንኣብነት ኣብ ጥንታውያን ገዳማታት ናይ ኤርትራ ተወሲድና እንዳ ኣቡነ ውፅእ ኣምላኽ፣ ኣቡነ ውፅእ ኣምላኽ በገና ይሃርሙ ከም ዝነበሩ ክሳይ ይግበር እዩ ማለት እዩ። እዚ ሓደ ታሪክ ናይ ሃገር እዩ ማለት እዩ። ስለዚ ዝግባእ ኣቃልቦ ክወሃብ ማለት እዩ። እቲ ትምህርቲ ከም ዝጀመረ ዘይፈለጠ ወይ ዘይበፅሖ ሰብ እውን ክህሉ ይኽእል እዩ ማለት እዩ። እዚ ዕድል ከም ጀመረ ፈሊጥኻ ተሳታፊ ኮይኑ በገና ክመሃር ክጅምር ከዓ ንእግረ መገደይ ክላቦ ይደሊ ማለት እዩ። ከም ጥንታዊት መሳርሒት መጠን ሕጂ ትጠፊኣ ዘላ፣ ዳርጋ ናብ ምጥፋእ ዘላ። ሕጂ ኩላትና ሲ ተማሂርና በብዓቕምና ማለት እዩ። ንዓስ ክንብገስ ኣለና። ናብ ንቡር ንምምላስ ማለት እዩ። ንዓ ጠፊኣ እንድያ ዘላ። ሕጂ ኩላትና እንተ ደኣ ሒዝናያ ግን ብቐሊሉስ ክትምለስ ትኽእል እያ ናብቲ ዝነበረቶ ህብብቲ መሳርሒ ሙዚቃ ትኮን ማለት እዩ። ቤት ትምህርትና ከዓ ኣብ ኣለም ትሬኒንግ ሰንተር ዝበሃል ኣብኡ ኢና ንመሃር ዘለና። ንሕና ሌቨል 1 ኢና እንዲና፣ ሕጂ ሌቨል 2 ኢና ሰጊርና። ሌቨል 1 ክመሃሩ ይዕድም ማለት እዩ ካልኦት። ኩሉ ሰብ ኣብ ካልእ ማሊ ክስታይ ገበር ብዓብዩ እውን ቅርሲ ናይ ሃገርና ስለ ዝኾነት ኩሉ ሰብ ክመሃር ኣለዎ። እቲ ቦታ ከዓ ብፍላይ ንኣብነት ናተይ ክላስ ሕጂ ኣብ ሲቲ ሰንተር ፎቶ ሄቨን ኣለም ኮምፒውተር ማለት እዩ። ሳልሳይ ደርቢ MT ትብል ኣሎ። ፎቶ ሄቨን ኣንጎሎ። ሳልሳይ ደርቢ ኣብኡ መፂኦም ክምዝገቡ ይኽእሉ እዮም። ኣስላማይ፣ ክርስትያን ምናምን ከምኡ ዝበሃል የለን። እዚ ቅርሲ እዚ ቅርሲ ናይ ሃገርና እዩ። ብቤተክርስትያን ዋላ 1000 ግዜ ተተደረተ ኣብ ቤተክርስትያን እንተፀንሐ ቤተክርስትያን ናይ ሃገር እያ። ስለዚ እዚ ቅርሲ እዚ ናይ ሃገርና ከም ምዃኑ መጠን ኩሉ ሰብ ክመሃሮን ክፈልጦን ክኽእል ኣለዎ ማለት እየ።